ክዛረብሉ ጸኒሖም እዮም። ክዛረብሉ ጸኒሖም እዮም። እንታይ እዩ ግን እቲ መደብ ዕዉት እንዲ ኸይዱ ክንትንክፎ፣ ንህዝቢ መረዳእታ ክንህብ፣ ንህዝቢ ወይ ከም መንእሰይ ንቑሕ ኣይኮነን፣ ግን ነቲ ዘሎ ኩነት፣ ነቲ ብውሽጢ ውሽጢ ዝግበር ነገር ንዕኡ ንሕና ብውሽጢ ውሽጢ ክንሰርሕ ኣይንደልን ኢና። ምናልባሽ ነዚ ኣብ ላይቭ ወፂኻ ንክግበር ዝደረኸና ጉዳይ እውን ቃልዕ ክንዛረበሉ ስለ ዝደለና እምበር ኣብ ፓብሊክ ክንዛረቡን ባህግን ተሽሙን ኣይነበረናን። ግን እንተ ደኣ ሓሶት ገኒኑ ናብ ሓቂ ገጹ ክጸሪ ስለ ዝኽእል፣ ነቲ ዝግበር ናይ ውሽጢ ውሽጢ ስራሕ እውን ንዕኡ ብቃልዕ ብግልጺ መረዳእታ ንምሃብ እዩ እቲ ናይ ላይቭ ቀጻሊ ርክባት ዝግበር ዘሎ ማለት እዩ። ስለዚ ኣብቲ ናይ ብድሆ ዝተገብረ ዕዉት ነይሩ። ምናልባሽ ቅድሚ ምዃኑ ብዙሕ ነገር፣ ብዙሕ ቃልሲ፣ ብዙሕ ብድሆ ሓሊፉ እዩ። ምክንያቱ ኣፈጨለ ትግርኛ ነይሩ እዩ። ክኸውን ኣይክእልን እዩ። ክዕወት ኣይክእልን እዩ። ብድሆ ወዲቑ እዩ። ብድሆ ዓንዩ እዩ። ብድሆ እንታይ ዘይተባህለ? ሕሉፍ ሓሊፍካ፣ ሃገራዊ እንዳበልካ፣ ኤርትራዊ እንዳበልካ፣ ንብድሆ ኣብ ብርጌድ ንሓመዱ ክትሰርዖ ክትፍትን ምኽኣል ምፍታን ካብቲ ዘሕዝን እዩ። ግን ክትስዕሮ ስለ ዘለካ፣ ክትሰርሕ ስጋብ ዝሃለወካ፣ ነቲ ዕላምኡ ንጹር ዝኾነ ናይ ብድሆ ኣካይዳ ኣብ ዓወት ከተብጽሖ ስለ ዝግባእ፣ ክስራሕ ተኻኢሉ፣ ዕዉት ኮይኑ ወጺኡ። እቲ ዝነበረ መደብ እውን ካብዚ ክበሃል ዝጸንሐ ወላ ሓደ ዝኾነ ይኹን ነገር ክውስኸሉ ስለ ዘይክእል ንሱ እዩ ነይሩ ማለት እዩ። ስለዚ ንሳ ደሓን ብኡ ክሓልፋ እየ። ካልእ ምናልባሽ ነዛ ናይ ሎሚ ዘርጊሕካያ ኣለኻ ኣብ ስክሪን ይሪኣ ኣለኹ። ዘሪቱ እውን ዓንተወይ ትንክፍ ኣቢልዋ ነይሩ። ምናልባሽ ከም ናተይ ርድኢት፣ ከም ናተይ መትከል፣ ስእለይ ስለ ዝወፀ ገለ ኣይኮነን። እዚ ስራሕ እዚ ሎሚ ሎማዓንቲ ኣብ ፓብሊክ ስለ ዝወፀ፣ ፌስቡክ ስለ ዝተዘርግሐ ክንዛረበሉ ንግደድ ንህሉ ንኸውን። ግን እዚ ብዕለት 20 ቅድሚ ዋዕላ ናይ ብድሆ ዝተወደአ ጉዳይ ስለ ዝኾነ፣ ስእልና ክንሪኦ ጸኒሕና ኢና። ምናልባሽ ንሶም ጥራሕ ዝሰርሑ ኮይኑ ክስምዖም ይኽእል ይኸውን። እዚ ግን ሎሚ ኣብ ፓብሊክ ስለ ዝወፀ እምበር፣ ብውሽጥን ናብ ውልቀ ሰባትን ናብ ካንቶናትን ክዝርጋሕ ከም ዝቐነየ ብደቂቕ ንፈልጦ ኢና። ንምንታይ እዩ፣ ስለምንታይ እቲ ዕላማ ንጹር እንዳኾነልና፣ እንዳበርሃልና ይኸይድ ስጋብ ዝሃለወ፣ ንኽንዛረበሉ፣ ኣፍና መሊእና ንኽንዛረብ እውን ድምርጽ ዝብለና ኣይኮነን። ሕጂ ከም መረዳእታ ንህዝቢ ክንህብ ስለ ዝኾነ ጥራሕ ደኣ እምበር፣ ስለምንታይ ፓብሊክ ወፂኡ፣ ስለምንታይ ከምዚ ኮይኑ፣ ስለምንታይ ኣነ ኣብዚ ከምዚ ኮይነ ኢልና ንዛረበሉ ነገር የለን። ብላዕ ኣይትበሎ፣ ጸጊበ ንዝበለ ብላዕ ኣይትበሎ፣ ፈሪሐ ንዝበለ ትባዕ ኣይትበሎ። ኣካይዳ ፈራሓት ኣይንኸይድን ኢና። መትከል ሓንሳብ እዩ። ዕላማ ሓንሳብ እዩ። ብነግ ፈረግ ዝኽየድ መትከል፣ ብነግ ፈረግ ዝኽየድ ኣካይዳ ውጽኢቱ ዜሮ እዩ። ስለዚ ኩላትና መረዳእታና ንዝመጽእ ነገር፣ ንዝኸይድ ጉዳይ ዝኾነ ይኹን ምስትውዓል ክንገብር፣ ከነስተውዕለሉ ጥራሕ ከም ዘለና እዩ። ስለዚ ብኸፊል ወይ ዝኾነ ኣምር መባእታ ክንህበሉ ንኽእል ኢና። ንምንታይ ተደልዩ ኣሎ እቲ ከምኡ ዝተገብረ? እዚ ሓደ መሰረቱ ናይ ግንባር እዩ፣ ናይ ህግደፍ እዩ። ኣብ ከምዚ ዓይነት ወድቕ ይሕትት ድዩ ኣይሕትትን ሓቢርና ክንሪኦ ኢና። ስለምንታይ እዩ ከምኡ ኮይኑ? እንታይ እዩ ተደልዩ? ትሕዝቶ ናይቲ ዕላማ፣ ትሕዝቶ ናይቲ ጽሑፍ ከ ከምኡ ድዩ? መሳርሕቲ ኮይንካ ክትሰሓሓብ ትኽእል ኢኻ፣ ዘይክትረዳዳእ ትኽእል ኢኻ። ግዜ ሂብካ ድዩ? ለባማት ጸዊዕካ ድዩ? ሰብ ሞያ ጸዊዕካ ድዩ? ክትረዳዳእ ከዓ ትኽእል። ኩሉ ግዜ ኣብ ፅልኢ ትነብርን ስለ ዝኾንካ ነቲ ስራሕ ክትሰርሖ ዲኻ ኣይክትሰርሖን ንግዜ ትገድፎ ወይ ከዓ ንህዝቢ ትገድፎ። ስለዚ እዚ ቅድሚ ብድሆ ዝነበረ ርክብ እዩ። ትሕዝቶ ናይቲ ርክብ ግን እዛ ተሰዲዳ ዘላ ፅሕፍትን ሰማይን መሬትን እዩ። ትሕዝትኡ ዝተባህለ ነገር ካሊእ እዩ፣ ዝተገብረ ነገር ከዓ ካሊእ እዩ። ስለዚ ዕለት 14 ኢና ተራኺብና። ንሕና ከም ሽማግለ ህግደፍ ካንቶን በርን ኣብኡ ዝተዘራረብናዮ ነገር ነይሩ። ብዕለት 22 እውን ብጠለብ ናትና ሓላፊ ህዝባዊ ኮማዊ ጉዳያት ከም ናይ ግንባር መጠን ጉዳይና ክከታተል፣ ጉዳይና ክሰምዕ ሓላፍነቱ እውን ስለ ዝኾነ፣ ንሕና እውን ክንፅውዖ ግዴታዊ ሓላፍነትና ስለ ዝኾነ ኢልና ኢና ተሽሙ ጌርናዮ። ስለዚ እቲ ንሕና ክንኮኖ ዝግባኣና ወይ ንሕና ክንገብሮ ዝግባኣና ገዲፍካ ግን ብዙሕ ክንዛረበሉ ኣይንደልን። ሕጂ እዚ ካልእ ኣጀንዳታት፣ ካልእ ዛዕባታት ሒዝካ ክዝረብ ኣምሲኡ እዩ። ስለዚ ብዙሕ ውፅኢት ዘይነበሮ ጉዳይ እውን እዩ ነይሩ። ስለዚ ኣብ ውፅኢት ዘይብሉ ከምዚ ዓይነት ነገር ክትገብር እቲ ምቅርራብ ፅቡቕ እዩ፣ ኣይንተፀልአን። እቲ ዝተደልየ ነገር ዕላማ ንፁር እዩ። ንሕና እዚ ንብድሆ ከፍርስ ዝኽእል ነገር ብፍፁም ተኣምር የለን። መትከል ኣይፈርስን እዩ ሓንሳብ እንድሕር ኣሚንካሉ። እዚ ግን ናይ ጉጅለ ናይ በርን ጥራሕ ኮይኑ ክሳብ ክንድኡ ከምዚ ዓይነት ነገር ክኽየድ ዝተደልየ ግን ናይ ተባዓት እውን ኣይኮነን። ኣካይዳ ፈራሓት እዩ እዚ። ዝተገብረ ቁኑዕ ኣይኮነን። መን እዩ ፅሒፍዎ? እንታይ እዩ ተፃሒፉ? እንታይ እዩ ከ ተባሂሉ? ስለምንታይ ከምዚ ክኸውን ተደልዩ? ሓደ ብሓደ ስለ ንፈልጦ ኣብቲ ተፃሒፉ ዘሎ ዕለት እውን ክንራኸብ ስለ ዝኾንና እቲ ሓቅን ጌጋን ሽዑ ክረአ እዩ። ስለዚ ብዛዕባ ሎሚ ምዝርግሑ ክንዛረብ ዘይኮና ክኸይድ ዝቐነየ ነገር ስለ ዝኾነ ንዕኡ ነቲ ህዝቢ መረዳእታ ንምሃብ እዩ። ኣብቲ ዝተባህለ ብዙሕ ነገር እውን ተዘሪቡ እዩ። ሎሚ ኣብ ውሽጢ ዝተዛረብካሉ ነገር ባዕሉ እንድሕር ከውፅኦ ፈቲኑ ንሕና ዘይነውፅኣሉ ምኽንያት እውን የለን። ነዚ ክንዛረበሉ ኢና ሕጂ እውን ዓው ኢልና። ግን ናይ ብሓቂ ተሓሲቡ ድዩ ተገይሩ ከምዚ ዓይነት ስራሕ? ሓቢርና ክንሪኦ ኢና። ናበይ ገፁ እዩ ዘንፍት ዘሎ? ፅባሕ እንታይ እያ ክትወልድ? ብሓባር ስለ ዘለና፣ ብሓባር ስለ ንነብር፣ ከም መትከል ወይ ከም ግንባር፣ መምርሒ ናይቲ ግንባር ከ ከምኡ ድዩ? ሕጂ ዝርዝር ብዙሕ ክኣቱ ኣይደልን ኣነ ኣብቲ ዝተባህለ ነገር። ግን መምርሒ በይኑ፣ ተግባር በይኑ፣ ልሳን በይኑ ኮይኑ ዝኸደሉ ዘሎ ኣጋጣሚታት ስለ ዝኾነ፣ ተዓዛዚብና ኢና፣ ተረኣኢና ኢና። ኣንፈቱ ናበይ ገፁ ይኸይድ ኣሎ እውን መርሓና ስለ ዘሎ ኣብቲ መስርሕ ወይ ኣብቲ ስራሕ ብሓደ ኣለና። ብዙሕ ተላዒሉ እዩ እቲ ዝተገብረ። ብዛዕባ ብድሆ ንዛረብ ስጋብ ዝሃለና ናይ ብድሆ ጉዳይ እውን ተላዒሉ እዩ። ስለምንታይ ከምኡ ኢሉ? ብኸመይ ምኽንያት? ሓቢርና ክንሪኦ ኢና ቀስ ኢልና። ዝተባህለ ነገር እውን ኣሎ እዩ። ኪኖቲ ብድሆ ንክፈርስ ክግበር ዝፀንሐ ሸርሒ፣ ብድሆ ንክፈርስ ክግበር ዝፀንሐ ምቅጫጭ ወይ ባጫ ኣብ ልሳንና ኣብ እዝንና ዝተደርጓሕ ነገር እውን ኣሎ እዩ ብዙሕ። በብእዋኑ ክነውፅኦ ኢና። ሕሉፍ ሓሊፍካ ብፆተይ ደይብሉ ኣነ ክስዕስዕ ኣይከይድን እየ ኣብ ናይ ብድሆ ዝበሃል ቋንቋ ክዝረብ ምስ ጀመረ ውፅኢት ናይ ኣኼባ ዜሮ ምዃኑ፣ ውፅኢት ናይ ርክብና ዜሮ ምዃኑ መደምደምታ ጌርናሉ ዝወፃና ኣጋጣሚ እዩ። ስለዚ ካብ ሓደ ከምኡ ክብል ዘይትፅበዮ፣ ካብ ሓደ ነቲ ኣሰሓሒብና ዘሎ ጉዳይ ንኸቀራርብ ዕድመ ብዝተገብረሉ መሰረት ኣብ ንቡር ስራሕና ንክንምለስ፣ ምስ ህዝብና ንክንራኸብ፣ ክሳብ እቲ ህዝቢ ንዕኡ ዝኾኖ ዝመርፅ ተረዳዲእና ክንሰርሕ ከቀራርብ ዝተፈተነ ንኻልእ ዕላማታት፣ ንኻልእ ውዲታት ተሓንጊጡ ክመፅእ ባህታ ስለ ዘይስማዓካ፣ ብንፁር እውን ኣብቲ ዝነበረ ኣስሚርናሉ ወፂና ኢና። ቅኑዕ ዝኾነ ኣካይዳ ክኸይድ ከም ዘይፀንሐን ብቕልል ዝበለ ኣዘራርባ ንህዝቢ ረጊፅካ ምስ ኤምባሲ ኣይንፈልጥን ኢና፣ ብሓላፊ ህዝባዊ ኮማዊ ጉዳያት ወይ ማእከላይ ቤት ፅሕፈት ካብ ኣስመራ ኢና ንመሓደር፣ እዚ ኣብዚ ኤምባሲ ዘሎ ጉዳይና ኣይኮነን፣ ነዚ ንፈልጥን ኢና ክብሉ ንዝፀንሑ ሰባት ምስኦም ክትሰርሕ ምፍታን ኣብ ልዕሊ ህዝቢ ዘለካ ኣረኣእያ፣ ኣብ ልዕሊ ህዝቢ ዘለካ ትዕቢት፣ ኣብ ልዕሊ ህዝቢ ዘለካ ንዕቀት የርእየካ። ንህዝቢ ምንዓቕ ማለት ከኣ ክብረትካ ባዕልካ ምቕንጣጥ፣ ክብረትካ ባዕልካ ንዋያ ምሃብ እዩ። ስለዚ እቲ ዝኸይድ ዘሎ መስርሕ፣ እቲ ዝኸይድ ዘሎ ኣሰራርሓ ህዝቢ ከም ህዝቢ ኣቀራሪብካ ድምፂ ህዝቢ ንኸይስማዕ ዝግበር ዘሎ ጉዳያት ብደቂቕ ንዕዘቦ ኣለና። ህዝቢ ንዝፀልኦ፣ ህዝቢ ንዘይደልዮ፣ ህዝቢ ንዝኸሓዶ ምስኦም ክትሰርሕ ምፍታን፣ ጉዳያት ምስኦም ወዲእካዮም ክትመፅእ ምፍታን ናበይ ገፁ እዩ ክወስደና? ናበይ ገፁ እዩ ዘምርሕ ዘሎ? ኩነታት ስዊዝ ብድሆ ኣምሲልካ ኣብ ዘየድሊ ነገር ከተእትዎ ምፍታን ደረቱ እንዳሓለፈ ይኸይድ ስለ ዘሎ፣ ምናልባት ኣንፈቱ ስሒቱ ናብ ዘየድሊ ነገር ክሳብ ዝበፅሕ ድዩ ዝፅበዮ ዘሎ እቲ ዝምልከቶ ኣካል ኢድና ዘይፈለጥና እምበር፣ ኣንፈት ናይ ስዊዝ ካብ ዝኸፍአ ናብ ዝበኣሰ ይኸይድ ምህላዉ፣ እሞ ኸዓ ብኸማእዝንዎ ዝኽእሉ ደረጃ ስልጣኖም ዘፍቅደሎም ከምዚ ዓይነት ክግበር ኣይተፀበናዮን። ግን ኪኖ ትፅቢትና ኸዓ ናብ ካልእ ጥርዝታት፣ ናብ ካልእ መረዳእታታት፣ ናብ ካልእ ስምዒታት ይወስድ ኣሎ። ስለዚ ከምዚ ዓይነት ኣካይዳ እውን እቲ ህዝቢ ኩሉ ግዜ ኪኖቲ ንሶም ብውሽጢ ውሽጢ ዝገብርዎ ዓው ኢልና ንሕና መረዳእታ ናይቲ ቅኑዕ ኣካይዳ ክንሕብር፣ መረዳእታ ናይቲ ሕጋዊ ትካላዊ ኣሰራርሓ እንዳብራህና ክንከይድ ግዴታዊ ሓላፍነትና ኮይኑ ኣሎ ሕጂ። ስለዚ ምናልባት ግዜ ከይወሰድኩም ዝኾነ እንተሎ ሕቶታት እንድሕር ኣሎ ክንምልስ ንኽእል ኢና። ምስ ብፆት ኮይና ሽግር የብሉን። ርግኣት እውን ኣላ ኣብዚ ምሳይ። ብደረጃ ካንቶን ናይ በርን ጥራሕ ንዛረብ ስለ ዘለና፣ ብሓፈሽኡ ግን እቲ ኩነት ከም መባእታ ወይ ከም ሓንቲ መርኣይት ነቲ ዝኸይድ ዘሎ መጋለፂት ኮይና ብበርን ስለ ዝተጀመረ፣ ከምዚ ዓይነት ፖስት ሎሚ ስለ ዝመፀ ጥራሕ ዘይኮነ፣ ክኸይድ ዝቐነየ፣ ናብ ውልቀ ሰባት ዝበፅሐ፣ ናብ ጉጅለታት ዝበፅሐ ነገር እንዳኾነ ክኸይድ ስለ ዝፀንሐ፣ ስቕ ኢልና እውን ክንሪኦ ፀኒሕና ኢና። ምናልባት ብውሽጢ ውሽጢ ዝስራሕ ነገር ውፅኢቱ ረብሓ ከም ዘይብሉ ንኣምን ኢና። ብልክዕ ከ ካብ ህዝቢ ተሓቢእኻ ዝግበር ነገር ውፅኢቱ ኮንቱ ምዃኑ ንኣምን። ምስ ህዝብኻ ፊት ንፊት ገጢምካ፣ ምስ ህዝብኻ እኹል መረዳእታ፣ ሓደ ዓይነት ርድኢት፣ ሓደ ዓይነት ሓሳብ ሒዝካ ክትከይድ ከለኻ፣ እቲ ዓወት እውን ኣብኡ ከም ዘሎ ንኣምን። ገና እቲ ፃዕሪ ቅፅል ኣሎ። ንብድሆ በዚ ክትፀርፍ እንዳፀናሕካ፣ ንብድሆ በዚ ክትነኣእስ እንዳፀናሕካ፣ ንብድሆ ዋጋ ከም ዘይብሉ ክትሓስብ እንዳፈተንካ ወይ ከምኡ ዓይነት ጎስጓሳት ክትገብር እንዳፈተንካ ንኣባላት ዝብድሆ ቆናጭልካ ኣኼባ ክትገብር ከ ርኢና መለኪ ርኢና ኢና እውን ኣብዚ ክልተ መዓልቲ ሰለስተ መዓልቲ ሓያል ዝኾነ ጎስጓሳት፣ ሓያል ዝኾነ ናይ ንኣባላት ብድሆ እንዳወንጨልካ ከተምስል ንኣምነሉ ኢና እንዳበልካ ግን ከዓ ከምዝን ከምዝን እንዳበልካ ንዝተሓተ ሕቶ ክትምልስ ብዘይምኽኣልካ እውን እቲ ዝገርም ነገር ንኩነታት ናይ ስዊስ ናብ ካልእ ገፁ ይወስዶ ከም ዘሎ ዘረዳእካ ነገር እዩ። ፍታሕ ብዝምልከቶም ክመፅእ ንፅበ፣ እንተዘይኮይኑ ህዝቢ ባዕሉ ነቒሑ ባዕሉ እዩ መፍትሒ ደምፅእ ህዝቢ። ስለዚ ኪኖ ተረዳእ፣ ኪኖ ኣስተውዕል፣ ኪኖ ንዝኸይድ ኣካይዳ፣ ንዝኸይድ ዝኾነ ይኹን ንህዝቢ ዝብድል ፅሑፋት ኣንቢብካን ኣስተውዒልካን ኪድ ክንብል ኢና ንደሊ። ብዛዕባ ምዝርጋሕን ዘይምዝርጋሕን ዘይኮነ፣ ብዛዕባ ዝስራሕ ዘሎ ደቂቕ ነስተውዕል ከም ዘለና እዚኣ መረዳእታ ክህብ ኢለ ጥራሕ እየ ነዛ ዕድል ሂብካኒ ዝዛረበላ ዘለኹ እሞ የቐንየለይ። እዩሙን ዝኾነ እንተሎ ግን ኣለና ብሓደ ክንምልስ ኢና፣ ሽግር ኣይኮነን። ሎሚ ግንባር እዩ፣ ግንባርካ እንዳተባባዕካ ክትከይድ ደምሕረልካ። ኩሉ ግዜ ሰብ ከዓ ሓቁ እዩ ደውፅኦ፣ መትከሉ እዩ ደውፅኦ፣ ኣካይዱ እዩ ደውፅኦ። ብነብሰ ነቐፌታን ነቐፌታን ብምግባር መዕለቢ ተገይሩሉ ብምቕፃል ናይ ስራሕ መምርሒ ናይ 2024 ዘጠቓለለ ዛዕባ ንኽትግበር ተሰማሚዕና ትብል ኣላ ኣብዚኣ። ሕጂ ጠቒስካ እውን ነርካ እንዲኻ ስኻ። ሕጂ እዚኣ ሓቂ ድያ? ኣብ ቅድሚ ህዝቢ ስለ ንዛረብ ዘለና እቲ ሓቂ ክዝረብ ክኽእል ኣለዎ። ምክንያቱ ተሸፊኑ እዩ ዘሎ ዋላ ናይ ብሓቂ እያ? ናይ ብሓቂ ተሰማሚዕኩም ዲኹም? ወዲእኩም ዲኹም እዛ ወረቐት እዚኣ ወፂኣስ ዋላ ዝኾነ ውልቀ ሰብ ካባኹም እዩ ኣውፂዋ ዘሎ ወይ ካብኦም ካባኹም ማለት እዩ? እዚኣ ነቲ ህዝቢ ቁሩብ መብርሂ ተድልያ። ምክንያቱ ተሰማሚዕና ተረዳዲእና ትብል ኣሎ እዚኣ ኣብዛ ፅሕፍቲ እዚኣ። ፅቡቅ ሕቶ እዩ። ምክንያቱ እቲ ንብሎ ዘለና እቲ ዕላምኡ ንሕርኽርኽ ድብሎ መረዳእታ ሶሪ ፀሃየ ኣብ ክኾልፈካ። ምክንያቱ ኣብታ ቀዲምካ ዝጠቐስካያ ካብቶም ኣብዚኣ ስእሊ ዘለኹም ገሊኹም ማለት እዩ ምስቶም ኣብ ቅድም ማለት እዩ ቅድሚ እዚኦም ሕጂ ሓለፍቲ ኤምባሲ ምምፅኦም ብኤምባሲ ኣይንምራሕን ኢና፣ ብቤት ፅሕፈት ኤምባሲ ኣብዚ ኣይንምራሕን ኢና፣ ብቤት ፅሕፈት ኣብ ሃገር ዘሎ ኢና ንምራሕ እዮም ዝብሉ ነይሮም። ሕጂ ምስኣ ኣተሓሒዝካ ኣብዚኣ ጉዳይ እዚኣ ኩላትኩም ክልተ ወገን ተራኺብኩም ስለ ዘለኹም ናይ ብሓቂ ዲኹም ተሰማሚዕኩም ምስ ንዓ ክትብል ኢለ። ሶሪ። ፅቡቅ ሕቶ እዩ። ምክንያቱ እቲ ፍልልያት ን2 ዓመት ዝኣክል ከምኡ ክንከውን ዝገበረና እውን ንሱ እዩ። ንሕና በዚ ኤምባሲ እዚ ኣይንምእከልን ኢና ክብሉ ዝፀንሑ እቶም ኣነ ዘለኹዎም ከዓ ትካላዊ ኣሰራርሓ ንከተል፣ ሕግን ስርዓትን ንከተል፣ በቲ መምርሒ ንኺድ፣ መምርሒ ናይ ግንባር ካብ ላዕሊ ንታሕቲ ካብ ታሕቲ ንላዕሊ ኣገባብ ሓሊና ንኺድ ክንብል በይናዊ ውሳነታት ደው ይበል፣ ውልቃዊ ስራሕ ደው ይበል። እዚ እቲ ፍልልያትና ፀኒሑ ንፁር ክኸውን። ሕጂ እዚ ተሰማሚዕና ዝበሃል ንሕና ተሰማማዕናሉ ሓደ ነገር ኣሎ፣ ኩሉ ሰብ ብሩህ ክኸውን ከም ግቡእ ከምቲ መእተዊ ዓንተወይ ዝበልክዎ ንሓደ ኣብ ፍልልያት እንተ ደኣ ፀኒሕካስ ዝኾነ ካልእ ውልቃዊ ፅልኢ እውን ስጋብ ዘይሃለወካ ናይ ስራሕ ፍልልያት እውን ስጋብ ዝፀንሐካ ክትቀራረብ ለባማት ክመፁ ክእሉ ነቲ ስራሕ ብግቡእ ናቶም ተመክሮ ዘለዎም ከረዳድኡኻ ክመፁ ክእሉ ልዕሊኻ ዘለዉ ሓለፍቲ እውን ክመፁ ክእሉ። ስለዚ ሕጂ ዝፅላእ ነገር ኣይኮነን ኢና ክንብል ፀኒሕና። እሱ እውን ኣራኺብና ተዘራሪብና። ንሕና ንብላ ተሰማዕናላ ነገር ግን ሓንትን ናይ መወዳእታን እያ። እቶም ኣነን ንዓይ ድመስሉን ማለት እዩ፣ ከምቲ ናተይ መረዳእታ ዘለዎም ሰባት ከምዚ ደለናዮ ክንራዳእ ስለ ዘይንኽእል፣ ተሰማሚዕና እውን ሓደ ዕዉት ስራሕ ክንሰርሕ ስጋብ ዘይንኽእል፣ ከም ጉጅለ ህግደፍ ካንቶን በርን እውን ብኸምዚ ዓይነት ርድኢት ወይ ብኸምዚ ዓይነት ኣካይዳ ከነዕብዮን ከነማዕብሎን ከም ግንባር እውን ክንሕይል እንተ ደኣ ኮይና፣ ንሕና ክንእለ ጥራሕ እዩ ዘለና። ንሕና ንተኣለ፣ ንህዝቢ እዚ ጉዳይ ንግደፈሉ። ህዝቢ ድመስሎ ንዕኡ ይምረፅ። ኣብዚኣ ኢና ተሰማሚዕና። እዚ ተሰማሚዕና ሓቂ ዝተባህለ ነገር ብሓንሳብ ንክንሰርሕ ዝተሰማማዕናሉ ነገር የለን። ተጠቒመላ እያ ዓንተወይ መእተዊ። እቲ ዝነበረ መደብን እቲ ተፃሒፉ ዘሎን ናይ ሰማይን መሬትን ፍልልይ እዩ ኢላ ክብል ጸኒሐ። ብራቮ። እዛ ከይኮልፈካ እምበር እዛ ትብላ ዘለካ ሕጂስ ኣብዚ ኣይተፃሕፈትን ማለት እዩ። እታ ስምምዕኩም ኣብዚ ኣይተፃሕፈትን። እታ ዝነበረት ተፃሒፋ ኮላ ኣባና ኣብ ውሽጥና እያ ተፃሒፋ ዘላ። እታ ክትከውን ዝግባኣ ገዲፍካ ክትከውን ዘይግባኣ ዘይተሰማማዕናሉ ነገር እዩ ተፃሒፉ ዘሎ። ስለዚ እቲ ኣብ ውሽጥና ኣረሓሒቕና ዝፀንሐ ነቐፌታ፣ ነብሰ ነቐፌታ ዝበሃል ጌርናዮ ኢና። ግን ከምዚ ኢልካ ውፅኢት ኣይክግበሮን እዩ። ሓድሽ ናይ ነቐፌታን ነብሰ ነቐፌታን መደባት እውን ኣይሕለፍናን። ነዊሕ ክንገብሮ ዝፀናሕና ጉዳይ ስጋብ ዝኾነ ንሕና ንተኣለ፣ ንህዝቢ እዚ ጉዳይ ንግደፈሉ። ህዝቢ ድመስሎ ንዕኡ ይምረፅ። ኣብዚኣ ኢና ተሰማሚዕና። እዚ ተሰማሚዕና ሓቂ ዝተባህለ ነገር ብሓንሳብ ንክንሰርሕ ዝተሰማማዕናሉ ነገር የለን። ተጠቒመላ እያ ዓንተወይ መእተዊ። እቲ ዝነበረ መደብን እቲ ተፃሒፉ ዘሎን ናይ ሰማይን መሬትን ፍልልይ እዩ ኢላ ክብል ጸኒሐ። ብራቮ። እዛ ከይኮልፈካ እምበር እዛ ትብላ ዘለካ ሕጂስ ኣብዚ ኣይተፃሕፈትን ማለት እዩ። እታ ስምምዕኩም ኣብዚ ኣይተፃሕፈትን። እታ ዝነበረት ተፃሒፋ ኮላ ኣባና ኣብ ውሽጥና እያ ተፃሒፋ ዘላ። እታ ክትከውን ዝግባኣ ገዲፍካ ክትከውን ዘይግባኣ ዘይተሰማማዕናሉ ነገር እዩ ተፃሒፉ ዘሎ። ስለዚ እቲ ኣብ ውሽጥና ኣረሓሒቕና ዝፀንሐ ነቐፌታ፣ ነብሰ ነቐፌታ ዝበሃል ጌርናዮ ኢና። ግን ከምዚ ኢልካ ውፅኢት ኣይክግበሮን እዩ። ሓድሽ ናይ ነቐፌታን ነብሰ ነቐፌታን መደባት እውን ኣይሕለፍናን። ነዊሕ ክንገብሮ ዝፀናሕና ጉዳይ ስጋብ ዝኾነ ኣብ ባይታ እውን ንረአ ስጋብ ዘይሃለወ ከስርሓና እውን ስለ ዘይክእል ብቐጥታ ቀዳማይ ርክብ ምስ ህዝቢ ንግበር። ህዝቢ ክነቕፈናን ርእይቶኡ ክህበናን ሕቶኡ ክንሰምዕን ዕድል ንሃብ። ካልኣይ ርክብና ብቐጥታ ጉባኤ ንእቶ። እዚኣ እያ እታ ስምምዕና። እዚኣ ከዓ ክንፅበ ኢና ማለት እዩ። እዚኣ ኢና ከዓ ክንገብር። ካልእ ክረዳእናን ከሰማምዓናን ዝኽእል ነገር የለን። ፅባሕ 21 ትበሃል ዘላ ቀዳመይቲ ርክብና ምስ ህዝቢ እያ። ድሕሪያ ትመፅእ ጉባኤ ጥራሕ ንፅርቲ ክትከውን ሕጂ እሙን እያ እንድሕር መሊሰልካ ኣለኹ ትሓቶ።